ቅዱሳን ተስፋ ሚካኤል ነምበር 1። ፍረዝጊ ዘርኣይ ነምበር 2። ፍረወይኒ ኤሪትሪያ ነምበር 3። ዮናስ ታደሰ ነምበር 4። ኤልዊ ዮሃንስ ነምበር 5። ደሊና ኤፍሬም ነምበር 6። ተስፋ ማርያም ዕቑባጽዮን ነምበር 7። ፊልሞን ጸጋይ ነምበር 8። ተስፋይ ዘርኣይ ነምበር 9። ምናሴ ሓጎስ ነምበር 10። ኣወል ሻህም፣ ዓንዳይ ወዲ ሓበላ፣ ፍጹም ሕድራይ፣ ኤልዊ ዮሃንስ፣ ተስፋይ ዘርኣይ፣ ተስፋ ማርያም ወልደ ሃይማኖት ቀሊት፣ ቅዱሳን ተስፋ መንካለ ገይን። ሰላም፣ ሰላም፣ ሰላም። ይከኣሎ። ሰላም፣ ሰላም፣ ሰላም ኩልኹም ብሓባር ከም ትኣትዉ ዘለኹም። ንጎሶም ሓይለ ሚካኤል፣ ገብረ ህይወት ፍስሃ፣ again ፍሮይኒ ኤሪትሪያ፣ ኤርሚያስ ሓዱሽ፣ ወዲ ሃብተ፣ ደሽካ፣ ዞማይ፣ ንኺድ ንኺድ፣ ሰብኣይ ጓለይ፣ ሳራ ናተይ፣ ሚካል ብርሃነ፣ ሚሊ ኦሊ፣ ኤልሳ ገብረ ኪዳን፣ ሚኪ ስምዖን። ኢነ መሰታ፣ ኢነ መሰታ፣ ሕራይ፣ ሰላም፣ ሰላም፣ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም? ከመይ ውዒልኩም? ሰላም ከም ትብሉንኩም ትወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ህዝብና ህዝቢ ኤርትራ እዩ። ስለዚ ሰላም ከም ዘለኹም ከዓ በዚ ገጽኩም ፍሽኽ ፍሽኽ ክትብሉ ከለኹም ኣይስሕተን እየን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ኣታ መን ኢኻ ኣታ ትድውል ዘለኻ ኣታ? ዘይትገድፉና ኣታ እንታይ ኢና ጌርናኩም ኣታ ሓንሳብ? ናይ ሎሚ ምሸት መደብና ከምዛ ንሪኣ ዘለና ሕጽርን ጽፍፍትን ዝበለትን ግን ሓያላትን ገለጽትን ክህልዋ ከዓ ተስፋ ገብር። ሎሚ እንታይ እያ ትብል ዘላ እታ ኣርእስትና? ዓለም እዛ ንሪኣ ዘለና ዓለም፣ ዓለም ዋላ ክንዲ መርፍእ ተጸቢብካ ወይ ተጸበበካ፣ እዛ ዓለም ንሪኣ ዘለና ጽብብ እንተበለካ፣ ፈትሊ ኾንካ ምሕላፍ ንሪኣ ኣለና። ሓቀይ ምስዛ ዓለም ሓደ ሓደ ግዜ ጸበካ እንዲወን ፈትሊ ኾንካ ኢኻ ግን ክትሓልፋ ዘለካ ነዛ ዓለም። ሓደ ሓደ ግዜ ዓለም ብቐትሪ ከሎ ጽልምተካ እንዲ ሓቀይ፣ ሓቂ ከሎ ሓሶት እንዲ ዝሽፍነካ። ስለዚ ዓለም ዋላ እንተጸበበትካ ፈትሊ ኾንካ ሕለፋ እያ ትብል ኣርእስትና እሞ ኣብኣ ተኩር ኣቢልኩም ስፍሕ ዝበለ መግለጺ ክትቡና ተስፋ ንገብር። ዌልካም፣ እንቋዕ ደሓን መጻኹም። ካብ ኤ ስጋዕ ዜት ኩልኹም ብጾትና፣ ካብ ራስ ቄሳር ክሳብ ራስ ዲመራ፣ ሸሽሕ ንኹላኹም ብሓበራ። ስለዚ ናብታ ሙዚቃ ከሕልፈኩም እየ። ተቐኒየለይ። ሙዚቃ ባዕለይ ጥራይ ድሕሪ ሕጂ ናተይ ጽቡቕ ኮይኑ ዘሎ። ሰላም ሰላም ኩልኹም። ኣበይ ትገድፉና? ሃይ በሉ። ኦኬ። ሕራይ እስኪ ኣብቲ ኢንባክስ ክንርኢ ኢና እንተለኹም ሃይልኩምና ተኾንኩም ናብኡ ክንብል ኢና። ሓሰን ሊንክ ኦኬ። ሚኪ እውን ዚዚ ዘሎ ወልዱ እውን ፎቶ እዩ ዝሰድድ ዘሎ። ኦኬ። ኣይ እዞም ኦኬ። እሞ ሃይ እንተዘይበልኩም ንዳ እንታይ ክገብር ኢለ ኣነ ሙዚቃ ጥራሕ ከጋብዘኩም ኣጋቢዝካ ምውፃእ ምውራድ እያ ደላ ውርድ እስኪ በሉ ሙዚቃ ክገብር እምበር ኣበይ ክረክብ ኢለ ኢልኩም ኢኹም። ኦኬ። ሃይ በሉኒ። እቲ ትንተና ንዓኹም ክገድፎ እየ። ስጋብ ሃይ ትብሉኒ ግን ሙዚቃ ከጋብዘኩም እየ። ግዜኦም ቁጥብ ዶሽኪ። ዶሽካ መስመርካ ጽቡቕ የለን፣ ደጊመ ክድውለልካ እየ። ዶሽካ ናይ ሸንከል ዝነበ ናይ ዶላር ቀይሮ። ሄሎ። ዶሽኪ፣ ኣብይኒ ኣሎ፣ መስመርካ ኣብየኒ ኣሎ። እንታይ እዩ ኮይኑ? I don't know። ናተይ ከይከውን ምናልባሽ እስከ ሓንሳብ እስኪ ናይ ወልደዝጊ ክንፈትኖ። ናተይ እዩ መሰንጀር ሓንሳብ ተዓጽዩ ኣሎ። ሓንሳብ ሓንሳብ ጽንሑ፣ ምኽንያቱ ብኣዩ እቲ ጸገም ተረዲኡኒ ኣሎ ማለት እዩ። A second life. ሓንሳብ ተጸበዩኒ፣ ምኽንያቱ በሉ እስከ በዚ ሙዚቃ ገይረ ከጽንሓኩም እየ። መስመር ናተይ ብሉቱዝ ኣብሎ። ናፍቆት በዚሑ ኣመና በዚሑ መስገደል ቶታ ካብ ነብሰይ ጨሪሑ ነብሰይ ተሓተኒ ኣላ ኣናድልኹ መልሲ ዓዲ ፍቕሪ በይኑ ኣስመራ ዶ ዲሲ ሕቶ ልዕሊ ሕቶ እያ ዘላ እናገማደሐት ነብሰይ በዛ ዓመታ ማይ ድማ ዶ ሮማ ምሳኻ የሐማ ዱባይ ዶ ናፍዓበት ኣብ ጎንኻ ይኾማ። ኣጆኻ ናይትሕመም መልሰለይ ደንደን ዓዲ ሓበን ኣበዩ ሽላሎ ደለንደን ኦም ሓጀር ደለንደን ጎብዓላ ዶ ኦስሎ ዙሪክ ወይስ በርሊን በርሊን ዶ ቆሓይን መን እዩ ዓዲ ዝና ክብረት ዝወሳሰ ዓዲ ዝንቃት መናሃርያ ተስፋ ክሳድካ ናይ ተድንን ዝምችእ ትሕቑፎ ተልኣቪቭ ድያ ናቕፋ ካይሮ ዶ ኣውጋሮ ዓፂበን የሕብራ ዓዲ ፍቕሪ በዩ ካናዳ ኤሪትራ ሊድስ ወይስ ኣስመራ ከብድኻ ዝመልእ ብንእሽቶ ቁራስ ሓንጎልካ ተናውፅ መኣዝን ኣስሒታ ከረን ድያ ላስ ቬጋስ ሸነው ከብለካ ንቁልቁል ዝኣፍካ ደቂ ሓደ ድያ ሓጋዝ ዓባይ ኣሜሪካ ወይስ ደቡብ ኣፍሪካ? ሕውነት ትኾናል ዝተኸይላ መኣዲ ፍቕሪ ዓዲ ስጋይ ስጋኻ መንደፈራ ዶ ዩቶበሪ ኣለቂሳ ተሃድር ውሽጥኻ ሲና ብልቢ ትእመን ልቢ ትእመን ንማዕተብካ መልስ ዓዲ መዳሕንትኻ ጎልጅ ዶ ተሪኖ ኤርትራ ዶ ጀርመን ጅዳ ዶ ባረቱ በረኸት ተሰናይ ሕጂ እንተትበሃል ኪደናይ ንዓናይ ዮና ዶ የጥዕም ምርጫኻ በዩ ባደርሆ ቶሮንቶ ተሰነይ ምቕናይ። በፂሐን ኣለኹ ናብ ዝብፃሕ ክበልዕ ውዒለስ ጠላሕ የለን ጠላሕ ናፍቆት በዚሑ ኣመና በዚሑ መስቀል ሕቶታት ኣብ ነብሰይ ጨሪሑ ጾሮና ኣሪዞና መንን ትናፍቕ ሲድኒ ድባሩባ ብልቢ ትስሕብ ጎቦ ዓዲ ሃሎ በገት ዓዲ ሃገር ኣባኻ የጽንዕ ኣካልካ ይሰርሕ ውዕሾ ብጽራይ ብዊስኪ ትጎሰ ብራብሎ ብኹዳ ብወርቂ ትስዕሰ። ኳዜንዶ ኮፐንሃገን መንፈስካ የርግዓ ስቶክሆልም ዓዲ ኮሎም ክፉት ልቢ ሒዘን መንፈስካ የውግዓ ስመጃና ቬሮና ኣጥሊለን የርውያ ዳላስ ዶ ደንበላስ ንገጽካን ኣንቢበን ዳህሲሰን የሕውያ ሰንዓ በሎ ሰንዓ ፍቕሪ የኾልሳ ዶሓ ዶሓ ዶ ብሓገዝካ እናደረዛ ልቢ የረስርሳ ምስ ፍቕሪና ውዒለ ምስ ፍቕሪ ዘሕድራ ኣንጎላ ዶ ትብል ወይ ዓዲ ዱኳ ቅጭን ዓዲ ኳላ ስችልያ ወይ ስግርፎ የምቅር በለሰን ሲያትል ዒላ ዘርዕድ ምንን ከይበቐቓ ይባኻ ሓፊሰን ሕውነት ተቆላልስ ኣጥሊላ ብራሕሲ ኤርትራ ዶ ትብል ኤርትራ ዶ ትብል ወይስ ዋሽንግተን ዲሲ? ሕውነት ተቆላልስ ተኸይላ መኣዲ ፍቕሪ ኣኺ ዓዲ ስጋይ ስጋኻ መንደፈራዶ እዩ ተበሪ። ሓንሳብ ምኽንያቱ የዕርፍ ስለ ዘለኹ። ዘለዎ ጻዕርኻ ተብስሎ። ላዛኛ፣ ቦሎኛ፣ ፓስታ ሚላኖ ዶ ሓሰኻ ከብስኻ ይቕበሎ። ማሳዋ ኦታዋ ብፍቕሪ የዕብዳ ጊንዳዕ ዓዲ ቀይሕ ወይስ ኡጋንዳ? ዓሰብ ዶ ዓዲ ሰብ ወይ ከዓ ኣንካራ? ኤርትራን ኣስመራ፣ ኣስመራ ኤርትራ። ኦኬ፣ ናይ ቴክኒክ ጉዳይ ጸኒሑ ኣይትሓዙልና። ስለዚ ጀሚርና ኣለና። ብጸይቲ ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ዘውዲ ገብረ ኣምላኽ። ኣራይ ዘውዲ ኣይተልዕልናን ኣለኺ። ኦኬ። ወልደዝጊ፣ ወልደዝጊ ፍስሓጽዮን። ወልደዝጊ ፍስሓጽዮን። ሄሎ። ሃሎ፣ መርሓባ ወልደዝጊ። መርሓባ ሄኖክ። ከመይ ኣምሲኻ? ሰላም፣ ሰላም። ከመይ ኣምሲኻ? ጽቡቕ፣ ጽቡቕ፣ ጽቡቕ። ትከታተለና ኣለኻ መስለኒ። እወ፣ እታ ርእሲ ተቢልና ሕዚኣ ኣለኹ፣ ግን ኣብ መንጎ ቁሩብ ሙሉእ ሙሉእ ኣይሓዝኮን፣ ግን ዓለምሲ ካብ ዓለም ዋላ ክንዲ መርፍእ ተጸበበትካ ፈትሊ ኾንካ ሕለፋ እያ ትብል። እወ። ያ፣ ቀጽል። ናይ ብሓቂ ንሱ፣ ንዓለም እንተጸበበትካ ንስኻ እቲ ዘገድሰካ ናይ ክሳይካ ጥራሕ ኢኻ ትገብር። ዓለም ኩሉ ክጸቦ ድሌትካ ኣይኮነን ወይ ድሌትና ኣይኮነን። እቲ ክጸቦ ዝኸኣለ ምኽንያት ከኣ ናቱ ጠንቅታት፣ ናቱ ሽግራት ስለ ዘለዎ እዩ። ምኽንያቱ ዓለም መብዛሕትኦም ኣብ ናይዛ ኩላ ዓለም ንነብረላ ናይ ውሑዳን ሰብ ሃብትን መራሕትን ኮይና፣ ኣብ ጥቕሞም፣ ኣብ ጥቕሚ እቲ ሕብረተሰብ ናይ ካልኦት ሃገራት ብኡ መጠን ናይተን ሃብታማት ዝበሃላ ጸጋታት ዘለወን ዝበሃላ ዘይኮነ፣ ኣብ ጥቕሞም ስለ ዘውዕልዎ መጠረሽቱ ዓለም ትጸብብ በዚ መሰረት ማለት እዩ። ግን ካብኡ ሕልፍ ኢልካ ውፅእ ኢልካ እንድሕር ኢኻ ከምዚ ናይ ንሕና ዘለናዮ ሕጂ፣ ነዚ ጉዳይ እዚ ብኸመይ ዓይነት መንገዲ ኢና ሓሊፍና ድሕሪት እንድሕር ተመሊስና ህዝቢ ኤርትራ ኣብ ዝሓለፈ ብረታዊ ቃልሲ ክንደይ ጸቢብዎ ነይሩ እዩ፣ ክንደይ ሽግር ሕሊፉ እዩ። ግን ልክዕ ከም ፈትሊ ሓቢሩ ከም ፈትሊ ኮይኑ ኸዓ ንኩሉ ጉዳያት ፈንጢሱ ኸዓ ኣብ ደረጃ ዝበፅሐን እዚ ዋላ ብድሕሪኡ ዝነበረ ምስ ወያነ ዝነበረ እውን ልክዕ ከምኡ ነይሩ። እሞ ከማን እዚ ናይ ወያነ ከማን ንኩሉ ዓለም ሒዙ ኣኻኺቡ፣ ንሕና ዝኾነ ክንገብረልኩም ኢና፣ ጥራሕ ናይ ኤርትራ ህላውነታን ወይ ከዓ ኩሉ ንምጥፋእ ኢሎም ዝህብዎ ዝነበሩ ናይ ሓሶት ፕሮፓጋንዳ ትኽክል ሕጂ ተገምጢሉ ናብኦም ክበፅሕ ከሎ፣ እዚ ሕጂ እንታይ እዩ ህዝቢ ኤርትራ ብኸመይ መንገዲ ዝሓሊፍዎ እንድሕልና ካብ ሓደ ካብቲ ፈትሊ ኮይኑ ዝሓለፎ እዩ። ከም ፈትሊ ኮይኑ ሓድነቱ ኣስጢሙ፣ ክብርታቱን ባህልታቱን ዓቂቡ፣ ንዝመፅእ ንኩሉ ተንኮላት ብኣግኡ እንዳፈለጠ ስለ ዝሓለፈ እዩ ማለት እዩ። ስለዚ ኣነ ብከምዚ መንገዲ እየ ዝርዳእ። ብሓፈሻ ከዓ እቲ ዝለዓለን ዝዓበየን ብልጫ ዘለዎ ህዝቢ ኤርትራ ሓድነት ኣለዎ፣ ፍቅሪ ኣለዎ፣ ንኩሉ ጉዳያት ዘይናቱ ከዓ ኣይደልን እዩ፣ እንዳማቱ ከዓ ናቱ ኣይህብን እዩ፣ ዘይናቱ ከዓ ኣይደልን እዩ። እቲ ንሱ ሒዝዎ ዘሎ ፖሊሲ ናይ ኤርትራ ወይ ናይ ህዝቢ ኤርትራ እቲ ዝዓበየ ፍቅሪ ልቢ እዩ ዘለዎም። ልዕሊ ዝኾነ ይኹን ተመኒኻ ክትረኽቦ ዘይትኽእል፣ ግን ብካልእ ጉዳያት ትመፅኦ እንተኮይንካ ንህዝቢ ኤርትራ ግን ህዝቢ ኤርትራ እምበሺ ከማን ኣንፃር ናቱ ጥራሕ ኣንፃር ዝያዳ ልዕሊ ስጉምቲ ክወስደሉ ከም ዝኽእልን ዳሓይ ዘብርሃካ ማለት እዩ። እዚ ንምባል እየ። Thank you። Thank you። ኣዝየ የመስግነካ ወዲ ህዝቢ ፍስሓ ጽዮን ወዲ ባይሩ። Thank you። Alright። ዘውዲ ገብረ ኣምላኽ። ዘውዲ መስመርኪ እንድዩ ቀልጢፉ ድኣቱ ኮይኑ። ዘውዲ። መርሓባ በዓል ሓደ በትሪ። ጓል ሓንቲ በትሪ፣ እዛ ቴሌፎንክ እንድያ ለሚንካ እያ ትኣቱ። እንታይ ኣላ? ኣሎ። እወ፣ ሰማዓኪ ኣለኹ፣ ሰማዓኪ ሕጂ ደኣ እወ ኣትዩ፣ ግን ምእታው ኣቢና ጸኒሑ። ቀጽሊ፣ ትከታተልና እንተለኺ። እወ፣ እከታተል ኣለኹ። ሰምዓኒ ዘለኻ? እወ፣ እወ፣ እወ። እንድዒ ኣነስ ገለ ደኣ ኮይና ኣላ እምበር። ይደጋገም ኣሎ። ክፍትነልኪ እየ በሊ። ኣማራ። ማ። ዘውዲ፣ ኣነ ድውለልኪ በዛኻ ትድውሊ ኣለኺ። መስመርኪ ጽቡቕ የለን ዘውዲ። ሰምዕኒ ኣለኺ ሕጂ? መስመርኪ ኣይሰርሕን ኣሎ። ኮኔክት ምዃኑ ኣብሎ ዘውዲ። ኣራይ ኣብ ካልእ ክንሰግር ኢና፣ መታን ግዜ ክንቁጥብ ስጋብ ዘተዓራርዮ። ረሃዋ ቀሺ፣ ቀሺ። ረሃዋ ቀሺ። ረሃዋ ቀሺ እውን መስመርኪ ኣይሰርሕን ኣሎ። ኦኬ። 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 ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። ኦኬ፣ ሚኪ ካሕሳይ እውን ኣየልዓለናን። ኣብ ደሽካ ክንምለስ ኢና። ደሽኪ ገብረ፣ ደሽኪ ገብረ ከማን ኮኔክት ኣይገብርን ኣሎ ቴሌፎንካ። ሃሎ፣ ደሽኪ፣ ደሽኪ፣ መስመርካ ኣይሰርሕን ኣሎ። ስዊች ኦፍ ጌርካ ቴሌፎንካ ፈትኖ፣ ምናልባት ናይ ቴክኒክ ጉዳይ ኣጋጢሙ ከይህሉ። ራህዋ ቀሺ። ራህዋ ቀሺ እውን ኣይሰርሕን ኣሎ። እንታይ እዩ ዝገብር ዘሎ? ንእሶ። እሞ ሕጂ እውን ዳግማይ ምትዕርራይ ከድልዮ እዩ ማለት እዩ እምበር፣ ካብዚ ንላዕሊ ንገብሮ ነገር የለን። እስኪ። ዘውዲ ገብረ ኣምላኽ፣ ሃሎ ሃሎ። መስመር ናተይ እዩ መስለኒ ኣብሎ። እስኪ ንፈተና ክፍትን እየ ገሊኡ። ኦኬ። ዶሽኪ ስዊች ኦፍ ጌርኩም ቴሌፎንኩም እተው፣ ምክንያቱ ኣይኣትወለይን ኣሎ ንዓይ። እቶም መስመርኩም ጓል ቀሺ እውን ከምኡ። ኦኬ፣ ጓል ቀሺ፣ ኦኬ። ኣንሳብ ፅንሒ ጓል ቀሺ ኣብ መስመር። እወ፣ መፂለይ ኢለ ድሓን ሓንሳብ ፅንሒ። ሓንሳብ። ኦኬ። ሄሎ፣ ሰምዕኒ ኣለኺ? ኦኬ፣ ሕጂ ኸ? ሄሎ፣ ሄሎ። ሰምዕኒ ኣለኺ ዶ? ጓል ቀሺ ኣይሰርሕን ኣሎ ቴሌፎንኪ፣ ዋላ ንዓትኪ እውን ኣብየኒ ኣሎ። ኦኬ። ሃሎ ደበሳይ። ሃሎ ደበሳይ። ሄሎ፣ ካብ ክፈትኖ ኢለ፣ ካባኻ ድዩ ዋላ ካብኦም እየ ክፈትን ደልየ? ከምዚ ይደውልልካ በቲ መሰንጀር፣ ሃዌቨር፣ ከፊትካ ብደፎ ይደውልልካ። እወ፣ ምናልባት ሕጂ ናተይ እውን ክኸውን ይኽእል እዩ። ምስቲ ብሉቱዝ እዩ ኮንታክት ምግባር ዝኣቢ ዘሎ። ብዝኾነ፣ ኦኬ፣ ሰማዓካ ኣለኹ ኣነ፣ ሰምዓኒ ኣለኻ? እወ፣ ግን ሕጂ ኣነ ደሓን እንድሕር ኣድልዩ ጽንሕ ኢለ ምስ ተዛረቡ እቲ ርእሲ ጽቡቕ ገይረ ምስ ሓዝኩ ዳሕራይ ክዛረብ እየ። ሓራይ። ከስተመር ኣለዎኒ። ኦኬ። ብዝኾነ ኣነ ክፍትኖ ኢለ እቲ መስመር ይሰርሕ ኣሎ ድዩ ዋላ ይሰርሕ፣ ካብኦም ድዩ ካባኻ? Thank you. ክፈልጥ ኢለ ከረጋግጽ ጥራሕ ደዊለልካ። ሓራይ፣ thank you. ጽንሕ ኢለ ክምለሰካ እየ ድሕሪ 12። Thanks, bye. Thank you. ሃሎ ደሽኪ። ኣታ ወዲ ኣለኻ ዶ? ኣለኹ፣ ትሰምዓኒ ኣለኻ? ሰምዓካ ኣለኹ ሕጂ። ኦኬ፣ እስኪ ጽናሕ፣ ኣብ ብሉቱዝ ክሕልፈካ እየ። ሄሎ። ሰምዓኒ ኣለኻ? ኦኬ። ተረዲእኒ ኣሎ። ተረዲእኒ፣ ናተይ ጸገም። ኦኬ፣ ኦኬ፣ ቀጽል። ናተይ ጸገም፣ ናትኩም ኣይኮነን። እወ፣ ብኣኻ ገለ ኮይኑ ኣሎ። በሎም እንዳ ጉርጾም፣ ደሓን ከኣ ኣይትፍርሃዮም። ኣረ፣ ሕራይ ቀጽል፣ ኣብኡ ከለኻ። ሕራይ፣ እቲ ኣርእስቲ ናብኡ ክንከይድ፣ ዳርጋ መስመር ጠፊኡ ዘሎ። እወ፣ እሞ ናተይ ደሓን ብሉቱዝ ዳብ። ሓጺሩ፣ ወዲ መን ሽሙ ጓዛ ሓውና ክገልጾ ጸኒሑ፣ ገሊጽዎ እንዲ ብዛዕባ ምግላጽ። እወ። ሓጻር ብሓጻር፣ ሓጺር መልሲ፣ ታሪኽ ናይ ህዝቢ ኤርትራ ናይ ህዝባዊ ግንባር ምሓዝ ጥራሕ። ታሪኽ ናይ ህዝባዊ ግንባር ምሓዝ ጥራሕ። ምኽንያቱ ሽግር ክመጽእ ከሎ መዓንጣኻ ሸጥ ኣቢልካ፣ እቲ ሽግር ከም ዝሕለፍ ፈሊጥካ፣ መዓንጣኻ ሸጥ ኣቢልካ ምሕላፍ ጥራሕ እዩ። ወላ ሓንቲ ዓለማት ከጨንቆ ከለዋ ንስኻ እንታይ ክትገብር ኣለካ? ከምዚ ህዝብና፣ ህዝቢ ኤርትራ፣ ህዝባዊ ግንባር ዝሰገሮ መስገር ከም ፈትሊ ሰጥ ኢሉ ኣሰጊርዎ፣ ከምኡ ታሪኽ ናይ ህዝባዊ ግንባር ምሓዝ ጥራሕ እየ ክብሎ ዝኽእል። ሓጺር። ንሳ እያ፣ ካልእ መልሲ ይብላ። ኦኬ፣ thank you, thank you፣ ደብሽ። ምኽንያቱ እዚ ኩሉ መንእሰያት ተፈቲና፣ ብዓለማት ተፈቲና፣ ብመላእ ዓለማት ተፈቲና፣ ብኩሉ ተፈቲና፣ ህዝቢ ኤርትራ ከዓኒ መዓንጥኡ ሸጥ ኣቢሉ ምስ ሰገሮ፣ እታ ፈትሊ ንሳ እያ፣ እታ መዓንጣ ሸጥ ምባል እያ፣ እታ ፈትሊ ንሳ እያ፣ እዚኣ እያ ክብል ዝኽእል፣ ካልእ ዝብሎ የብለይን። እዚኣ እታ ናተይ ርእይቶ ማለት እዩ። Thank you፣ የመስግነካ ደሽኪ፣ የቐነለይ። መርሓባ። መርሓባ፣ መርሓባ። ሓንሳብ በሉ ዓቕሊ ግበሩ፣ ምኽንያቱ ናተይ ብብሉቱዝ ኣይንሰርሕ ኢና ዘለና፣ ምኽንያቱ ይኣብሎ። ሕራይ። ኦኬ። ጉዕዞይ ኣይወዳእኹን። ጉዕዘይ ኣይወዳእኹን። ሃሎ፣ ቦና ወዲ በርሀ፣ ከመይ ምሲኻ? ሰላም፣ ሰላም፣ መርሓባ። ሰላም ዲ ኩሉ? ሰላም ኣለኻ ንዓይ? እወ፣ ሰማዓካ ኣለኹ። ሰምዓኒ ኣለኻ ስኻ? ዋላ ካብቲ ናይ ደሽካ ትብሎ ጽናሕካ፣ ከምዚ ኣባይቲ እኹል እዩ እምበር፣ ስምዓኒ ኣሎ ንዓይ። ንዓኻ ኸ? እወ፣ ኣነ ሰማዓካ ኣለኹ። ና ብሉቱዝ ገዲፍናዮ ኣለና፣ ምኽንያቱ ካብ ብሉቱዝ ጸገም ናተይ ኣሎ። እሞ ዘይትድውለሎም እንዳነበርካ፣ እቲኦም ደም ብኸምኡ ጌርካ ዘይትእትወን በዓል ጓል ቀሺ ገለ። ክእትወን እየ፣ ክእትወን እየ፣ ክእትወን እየ፣ ክእትወን እየ። እሞ ክትብል ሓነ ኖ፣ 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 ቀጽል ኣቲኻ ከለኻ። እንታይ ሓደ ነገር መሲልካ፣ ኣብ ክተል ተቐደም። ሕራይ፣ ሕራይ እምበኣር፣ ሰላም እሞ መመርያ። እንታይ መሲልካ፣ እቲ ኣርእስቲ ገልሲ ጸላዮ። ሰላም ኩልኹም። ሰላም። ካብ ዓቢ ዝነኣሰ፣ ካብ ታሕቲ ንላዕሊ፣ ኩልኹም ከመይ ቀኒኹም? ተጣቢቕና ቀኒና። ገለ ኣርእስቲ ከማን ኣብ ካልእ፣ ኣብዚ መደብ ፕሮግራም ኣብ ካልእ ኣትዮም ናይ ትማሊ ይመስለኒ፣ ብዛዕባ ሓሶት ብሓቂ ትድምሰስ ዝብል ኣርእስቲ ኣብኡ ክከታተል ነይረ። እወኒ። ዝኾነ ኮይኑ፣ እዚ ርእሲ ገዚፍ እዩ። ኢልካ ከም መግደፍ ትንክፍ ትንክፍ ተብሎ ነገር ኣይኮነን። እቲ ርእሲ እውን እዋን ወይ ሰዓት ዝምረጾ እዩ። ረዚን ኣርእስቲ እዩ፣ ኣገዳሲ እዩ። ሓቂ ዘረባ ሓያል ኣርእስቲ እዩ። ገሊኡ ኣብ ዝሓለፈ ዝወስደካ፣ ኣብ ባህሪ ዓለም፣ ኣብ ቃልስና ዝወስደካ፣ ዓለም ምፍጣራን ዘላቶን፣ ዓለም ሓያላታን ድኹማታን፣ ዓለም ተወጻዕትን ወጻዕታን፣ ዓለም መራሕታን ተመራሕታን፣ ዓለም ከባቢኣን ዞባኣን ዝትንክፍ እዩ። ስለዚ ንሕና ግን ከምቲ ዝበልካዮ ዓለም እንተጸበበሲ እሳ እውን ከም ፈትሊ ሕለፋ እንድዩ። ኣብቲ ታሪኽ እንታይ ንምሃር ነርና? ትክን ተቓላሳይን መውጽኢ ይስእንን እዮም። ትኪ ዝዓጸኻ እንተዓጸኻዮ ነቓዕ ኣይስእን እዩ፣ ፈልኽ እንዳለ ይወጽእ። ስለዚ ንኹሉ ከምኡ ንምስጋር ንዝብል ኣበየናይ ኣርእስቲ ግን ስነ ፍልጠታዊ ግፍሓት ኣለዎ እሞ እቲ ርእስቲ፣ ኣነ ክሰምዕ ምደለኹ ነይረ፣ ክመሃር ካብዚኣ፣ ካብዘን ተቋሪፀን ዘለዋ ኣሕዋተይን ብፅተይን። ዝኾነ መቸም እቲ ሕቶ እንታይ እዩ? ትማል እንታይ ነርና? ሎሚ ኸ እንታይ ሰጊርና? እንታይ ሓሊፍና? ነቲ ትማል መምሃሪና፣ ሎሚ ክውንነትና፣ ጽባሕ ከኣ ንኸዶ ጉዕዞ ኣመትና እዩ። ንሕና ከም ህዝቢ፣ ከም ህዝቢ ኤርትራን መንግስትን፣ ንሕና ከም ህዝቢ ኤርትራን ሰውራ ኤርትራን ገድሊ ኤርትራን፣ ትማል ቤት ትምህርትና እዩ፣ ሎሚ ክውንነትና እዩ፣ ጽባሕ ከኣ መጻኢ ዕድልና እዩ። ስለዚ ከምቲ ዝበልካዮ ውሑዳት ኣይኮኑን ኣብ መንገዲ ክጸንሑና፣ ለይቲ ለይቲ ውሕጅ ኣፍሪሽዎም ዝሓድር ሓጓፋት፣ ጽርግያ ዘባላሹ፣ ሓመድ መንደኽዶኽታ፣ ከምቲ ዝደሊኻዮ ኣይኮነን። ብፍላይ ኤርትራ ጎቦታት ኣለዋ፣ ከም ናይ በዓል ዓረበ ረቡዕ፣ እቲ ጽርግያ ዋላ ህበይ ኣቕዚፋቶ ዝሓደረት እምኒ ከጋጥመካ ባህርያዊ እዩ። ስለዚ ከምቲ ዝበልካዮ እንታይ ደኣ ንዝጸንሑኻ ብድሆታት ከመይ ጌርካ ትሓልፎም፣ ከመይ ጌርካ ትሰግሮም፣ ብጽቡቕ እቲ መልክዕ ኢኻ ሂብካ ዘለኻ። ነቲ መቓቕሮ ቀጢንካ ኢኻ ትሓልፎ፣ ረጒድካ ኣይትሓልፎን ኢኻ። ምኽንያቱ ገለ መሰልቲ እንታይ ዝብሉ ኣለዉ፣ ካብዞም ፍላስፋታት፣ ብዛዕባ መእተዊኻ ኣይትቸገር፣ ክትወጽእ ከለኻ ሕሰብ። ንሓንቲ ገዛ ክሰርቕ ብፊኒስትራ ምስ ኣተኻያ፣ ሒዝካያ ትወጽእ ንብረት ምሳኻ ስለ ዝወጽእ፣ ምስቲ ንብረት ከየውጽኣካ ድዩ ቀዳምነት ክትሓስቦ ዘለካ እዩ እሞ፣ ንዘሎ እንተታት ንኹሎም ክመጹ ዘለዉ ሊላታት ክትገጥም እንተኾይንካ፣ ከምቲ ዝበልካዮ፣ ተሸቑሪርካን ዘይኮንካስ፣ ቀጢንካን ተሸንቂቕካን ከም ተመን ተናኻሲ፣ ከም እሾኽ ነቓሲ፣ ከም መርፍእ ፈትሊ መሪሓ ትሓልፎ፣ ንድርዕቶን ኮቦርታን ናይ ምስጋር ኣዝዩ ውሕሉልን ትብዓትን ሓትት እዩ ዝብል እዩ እሞ፣ ብነዚ ክኸይድ፣ መን ኣበይ የማን ጸጋም ነብሱ ዝኸኣለ እዚ ኣጀንዳ ሒዝካ ኣቲኻ ሰለስተ መዓልቲ ተዛሪብካስ ራብዓይ መደምደምታ ክግበረሉ ዝኽእል ኣስተምህሮ እዩ። ምናልባት ጥራሕ ንዓና ዘይኮነሲ ስነ ፍልጠታዊ ሓዘል እዩ። ዓቕሚ ኸኣ ይሓትት እዩ። ብዓቕመይ ዝውዳእ እውን ኣይኮነን። ብዓይኒ ካልኦት ኣነ ካብዚ ክምሃር እደልየ። ስለዚ ትማል እንታይ እያ፣ ሎሚ እንታይ ኣላ፣ ጽባሕ ከ እንታይ ክትከውን ከም ምዃና ግን ኣገዳሲ ኣጀንዳ እዩ። ካብዚ ሓሸውየ ስቕ ኢሉ ደድሕሪ በዓል ቴድሮስ ክትኮይዎ ዝነበርኩም ብዘይ ቀልዓለም፣ ብዘይ ቀልዓለም ኣነ ንሕስያ ኣይፈቱን እየ። እንታይ ዝርዳእ መሲልካ ጅግና ወደይ፣ ሓየት ናይዚ ገዛ እዚ መራሒ ከምዚ የለን እዩ ዘቑጽረካ። ዕርጫ ዝተፋሕንከለይ ምበልኩ ነይረ። ሎሚ ብዛዕባ ቴድሮስ ክዛረቡ ከለዉ እዞም ዝበዝሑ ሰባት እየ። መን እዩ ቴድሮስ? ኣብ ዝሓለፈ እንታይ ነይሩ? እንታይ ይሰርሕ ነይሩ? 2017 ብኸመይ ወዲእዋ? ቅድሚኡ ክስለፍ ኢሉ ድዩ ከሰልፍ ኢሉ ኢትዮጵያ ኣትዩ ከም ዝነበረ፣ እዞም ተቃወምቲ ከም ዝነበረ፣ ካብ እስራኤል ሰባት ጠፊኡ ገንዘብ ኣባሳቢሱ ከም ዝነበረ፣ ከምቲ ዝበልካዮ ሓንቲ ሰበይቲ ኣብ ጣልያን ኣርባዕቲኦም ዝገበርዋ ገንዘብ ኣይግድሰናን ፈትያ ተሃበቶ ከም ዝበልካዮ። ኣነ እንታይ ይጸልእ ካብቲ መምዘኒና እዩ ዝበልክዎ፣ ቴድሮስ ትግራዋይ እዩ ወያነ ኣይንበሎ፣ ግብሩ ወያነ እዩ፣ ግብሪ እዩ ወያነ። ወያነ ማለት ዘይኮነ ጥራሕ ጸላኢ እዩ ብሓጺሩ። ወያነ ጽባሕ ተተዓርቁና እውን ከይንደናገር ጸላኢ እዩ። ናይ ጸላኢ መስመር ሒዙ ዘሎ ሰብ እዩ። ርኢኻዮ ኢኻ፣ ካብ ባህገይ ዝተበገስኩ እየ ክብል ከሎ። ኣነ ግን ሰባት እንታይ ይመዝን ኣብዚ ንእግሪ መንገደይ፣ ካብቲ ናይቲ ዓለም ዝበልካዮ ኣርእስቲ፣ ካብ ኣርእስቲ ኣይወጻእኹን። እዞም ኣብዚ ዘለዉ ገዛና ግን ከማሕጽኖም ይደሊ። ንዝረኸብናዮ የንዕቐና እዩ ትግራዋይ። ጥራሕ ትግራዋይ፣ ጥራሕ ኢትዮጵያዊ ምባል ወዲ ኣኮለግዛይ እዩ፣ ዲቕ ዝበለ፣ ወይ ወዲ ሓማሴን እውን ክኸውን ይኽእል እዩ። ግብሩ ሓማሴናይ ድዩ? ግብሩ ኤርትራዊ ድዩ? ምባል ከኣ ከድልየና እዩ። ከም ኩሉ ሻዕ ንስኻ ትብሎ፣ ንነብስኻ መን መርዓት ኢልኪ ትኹሓሊ፣ ኣብ ጥርዙ ላዕለዋይ ሃገራዊ ጌርካ ነብስኻ እንዳፍለጥካ፣ ንባዕልካ ካብ ትሕቲ ሃገራዊ ኣተሓሳስባ ዘይሓልፍ እንዳሰራሕካ ከም ዘሎ እውን ግዜ ከፈታትሸና እዩ። ካብ ፈተነ የድሕነና ኢና ንብል፣ ካብ ክንፈታተሽ ግን ንእረመሉ መንፈስ የሕድረልና ኢና ንብል። ስለዚ ኩሉ ግዜ ጸላእትና ክንኮሎም፣ ዓለም እንታይ ትገብር ኣላ ክንኮልል፣ በዚ ኣጋጣሚ እዚ ክላቦን ፈተትኩን ይደሊ። እዞም ኩልኹም ኣብዚ ሚድያ ጭንን ትብሉ ንጹሃት ሃገራውያን፣ በላሕቲ ሃገራውያን፣ ጸባ ተስትዩ ዘለኹም ዘይተቋረጹ፣ ኣስማትኩም ካብ ጓልን ወድን ከይገለጽኩ ዘይትርብርባ ዘለኽን ኣብኡ ጀጋኑ፣ ኣብኡ ዘለኹም ጀጋኑ፣ ግን ከኣ ንዓለም ንኹለላ። ኣብ ገዛና ጥራሕ ኣይንምጻእ፣ ምሸት ኣብ ገዛና ንምጻእ፣ ቀትሪ ግን ኣብ ካልእ ኩልል ምውዓል። ኣድጊ እኳ ኩልል ውዒሉ ኣብ ትገበሉ ዝመጽእ፣ ዓለም ከይኮለልካያ ንነብስኻ እንታይ ትገብር ኣለኻ ኣይትፈልጣን ኢኻ። እንታይ ካብዛ ዘረባ እዚኣ ተበግሸ። ቴድሮስ ኣብ ዝሓለፈ ግዜ ናይ ሰልፊ ምስ ተክኤ ተወልደ፣ ምስ ጓል ሓጂ፣ ምስ ሳልሕ ኢብራሂም ድዩ ገለ ዝበሃል ናብ ኣብዚ ካርቱም ዘሎ ናይ ጅሃድ ዝንቀሳቐስ ዘሎ ረኣይዋ እዛ ብረት ሕጂ እያ መጺኣ ዘላ፣ ሕጂ ሓዳስ ብረት ተዋሂባትና ዝብሉ ምንባሮም፣ እዚ ናይ ትማል ፈጠራ ግዳ፣ እዚ ናይ መወዳእታ እንታይ ሽሙ እዩ? ናይ መወዳእታ ነስሑ እዩ። ስለዚ ከምዚ ምዃኑ ፈሊጥና ክንኮልል ኣለና፣ ክንርኢ ኣለና ነታ ዓለም። ትማል ሎምን ጽባሕን ከኣ ነለልያ። ዓለም ከምቲ ዝበልካዮ፣ ዓለም ንዳሕራይ ቃድራን በዓል ብዕራይ ዝብልዎ ዘለዎ ከም ዝብልዓሉ ዘይብሉ ከም ዝኾነሉ እዩ። ኩለን ተጻባእትና ሎሚ ጥራዕ ላብዛ ዘላ እዋን ኣነ ካልእ ኩሉ ገዲፈ ዓሚ እንታይ ነይራ? 2009፣ 2011 እግርን ጎሎን ኮይኖም ዝነበሩ እገዳታትን ሕጂ ዘሎ ህይወትን እንታይ እዩ ንባዕሉ? ጽባሕከ ኣብ ዳግመ ደስ ከይትኣቱ ከምታ ዝበልካያ ብቐጢን ምሕላፍ እዩ እሞ ዘረባ ኣብዚሐ ነቶም ካልእ ዕድል ገድፈሎም። ዓቢ ገፊሕ ኣጀንዳ እዩ፣ ብጣዕሚ ጽቡቕ እዩ። ስለዚ ዓለም ምፍላጣ ጥራሕ ዘይኮነ ንምልዋጣ ተኾይኑ ትማል ኣለሊኻ ምምጻእ፣ ትማል ዝሓለፍካዮ ምርኣይ፣ ተመኩሮኻ ብምርኣይ እዩ። ዋላ ንህይወትካ ትማል እንታይ ነይረ፣ ሎሚ እንታይ ኣለኹ፣ ጽባሕ እንታይ ክኸውን እየ ኢልካ ብውልቂ፣ ብሃገር እውን ከምኡ እዩ። ኣጀንዳ ገፊሕ እዩ። ካብዚ ኩሉ ኣጀንዳ ናይ ብሓቂ እዋናዊን ገፊሕ ኣስተምህሮ ዝህብን እዩ። መምህር ዘድልዮ እዩ። እሞ የቐንየለይ፣ ኣንዊሐዮ ከማን። ሕራይ፣ ቴንክ ዩ። ኣነ ንሕና እምበር ኣዚና ነመስግነካ። ኣብ ስመይ ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕካ ኣቦና ወዲ በርሀ። ቴንክ ዩ፣ የቐንየልና። መርሓባ። ሕራይ። ራህዋ ቀሺ፣ ራህዋ ቀሺ ኣብየኒ ኣሎ ሕጂ እውን ናትኪ። ዘውዲ ገብረ ኣምላኽ፣ ዘውዲ ገብረ ኣምላኽ። ኣሎ ዘውዲ፣ ከመይ ኣምሲኺ? ደሓን ዲኺ? በዓል ሓንቲ በትሪ። ሰላም ዲ ኩሉ? ሄሎ። ሰላም ሰላም። ኣነስ ገለ ደኾን ኣብ መስመር ኣትዮምኒ ክብል ጸኒሐ። ኖ፣ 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 ኖ። ኣይኮነን፣ ናተይ እቲ ብሉቱዝ እዩ ተበላሹ ኣሎ። ደሓን፣ ዝኾነ ግን ሕጂ እንዳጸጋገና ንሰርሕ ኣለና። ሕራይ ቀጽሊ፣ በዓል ሓንቲ በትሪ። ተድገም ኣሎ መስለኒ። ቀጽሊ፣ ኣነ ምዝራብ ክገድፎ እየ፣ መታን ሓንሳእ ኣትይልና ከሎ ቀጽሊ፣ ስቕ ኢልኪ ተዛረቢ። ቁሩብ ዶ ተብርሃለይ እታ ኣርእስቲ? ኣርእስቲ ናይ ሎም ምሸት ኣርእስትና፣ ዓለም ዋላ ክንዲ መርፍእ ተጸበበትካ ፈትሊ ኾንካ ሕለፋ እያ ትብል። እወ፣ ንሳ እታ ሓቂ በዓል ሓደ በትሪ። ንዓኺ ይርብሸኪ ኣሎ። ሰምዕኒ ዶ ኣለኺ ሕጂ ኸ? ቀጽሊ ሕጂ፣ ቀጽሊ፣ ከማይ ኢልኪ ከለኺ ቀጽሊ። ሕራይ፣ ግርም፣ ጽብቕቲ እታ ኣርእስቲ ናይ ብሓቂ ኣገዳሲት እያ። በዓል ሓደ በትሪ እንታይ እዩ ምድግጋም ደኣ ከይከውን እምበር ኩሉ እውን ተባሂሉ ተጠቒሱ እዩ። እወ፣ ሰምዓካ ኣለኹ፣ ትሰምዓኒ ኣለኻ ንስኻ? ይቕጽል ኣለኹ፣ ግን ይደጋገም ኣሎ መስለኒ። እደጋገመኒ ኣሎ። እንታይ እሞ ክንገብሮ ኢና? ከላይ ካብኣ ከም ናታ መስመር ይደጋገም ኣሎ። ናበይ ገጽና ኢና እሞ ክንከይድ ሕጂ? ጓል ቀሺ። ሃሎ። ሃሎ ጓል ቀሺ። መርሓባ ዮናባ። ኦኬ፣ ትሰምዕኒ ኣለኺ? ተማም፣ ተማም። ቀጽሊ በሊ። እወ፣ ወዲ በርሀ እንዲኻ ከም ገለ ክብል ጸኒሑ ሰብኣይ ዝምበር ንዓሽ ካብ ርእሰይ ምራድ ኣቢኒ ደሓን። እንታይ ኮይኑ? እንታይ ኮይኑ? ብዝኾነ ኣብቲ ርእስና፣ ኣብቲ ርእስቲ ክንኣቱ፣ እዚኣ ርእስቲ ሲ ግፍሕ ኢላ ግዜ ዝወሃበ እያ ሄኖክ፣ ቁንጭል ኣቢልካ ሕጂ ብክስታይ ዘይኮነት፣ ግን ኣብኡ ከላ ቁሩብ ወስወስ ክንብለላ እምበር በዓል ወልደዝጊ ከዓ ጽቡቅ ገይሮም ኣቢሎማ እንድዮም። ሕጂ እቲ ህክን ተባዕንሲ መውጽኢ ነይስእን ኢሎሞ። ብፍላይ ንሕና ህዝቢ ኤርትራ ንሕና ኢልና ንምክሓሉ እንታይ መሲሉካ? ንሕና ርእሰ ምትእምማን፣ ርእሰ ውሳነ፣ ንኩሉ ተኣማሚንና ንኸደሉ ንራህዋን ንሽግርን ማዕረ ማዕረ ኢና ንርእየን። ብዝያዳ ከማን ንሕና ተፈተናሉ ሽግር እዩ። ራህዋስ መኣስ ኢና ርኢና? ኣብታ 91 ስጋዕ 5 ዓመት ኢና ርኢናያ። ንዓኣ ከኣ ጽቡቅ ጌርና ከኣኒ ኣስተማቒርናያ። ክንድቲ ኲናትን ክንድቲ ሽግርን ክንድቲ ተጻብኦን ክንድቲ ኩሉ ናይ ዓለም ኣብ ርእሴና ዘዋፈረቶ ክንደይ ይመጽእ እቲ ራህዋ ዝርኤናዮ። ብሽግር ስለ ተፈተና ነቲ ሽግር ከኣኒ ከም ሓውና፣ ከም ወዲ ሓወቦና፣ ከም ውላድና፣ ከም ነብስና ስለ ዝርኤናዮ ንዝመጸ መጺኡ ብኸመይ ከም ንምክቶ ርእሰ ምትእምማን ሒዝና ኩሉ ሳዕ መከትቲ ኢና። ካብቲ ሓደ ካብቲ ናይ ሰውራ ሒዝካ ድሕሪ ምጺእካዮ፣ ኣብዚ ዘለናዮ ግዜ ድሕሪ ምጺእካዮ፣ በቲ ናይ ቃልስና እንተምጺእና፣ ህዝባዊ ግንባር ድዩ ህዝባዊ ሓይልታት ዋላ ምጅማር ናይ ሰውራና ካብ እድሪስ ዓወተ ድሕሪ ምጺእናዮ፣ ሕጂ ከኣ ኣብቲ ግዜ እንዲ ኣብቲ ወርሒ 1 ገጽና እንዲና ንኸይድ ዘለና ሓድሽ ሰውራና፣ ካብኡ ኣምጺእካ ኢኻ ተምጽኦ። ብጥጥቖ፣ ኩብያ ጥጥቖ እናበልዑ ነቲ ሽግር፣ ሽግር እናርኤኻ ኣይትኣትዎን ኢኻ፣ ነብሰ ፍትወት ተልዩካ፣ ወይ ከኣኒ ኣይሰግሮን እየ ድሕሪ ትብሎ ኮይንካ ንሽግር ኣይትወፍሮን ኢኻ። ነዚ ተወቢሎም ተጸሚሞም ንቁሪ፣ ነስሓይታ፣ ንጥሜት፣ ንዕርቃን፣ ንኩሉ ቀዝሒ ኣብ መንጎኡ ተጻብኦኻ እንታይ እንታይ ፖለቲካ ሓሊፉ ኣብ መንጎ ኣሕዋት ድዩ ብጸላእቲ ብናይ ደርጊ ድዩ ብናይ ሓፈሻዊ ናይ ቃልስና እዚ ሰጊሮም ማለት እዩ። ነዚ ዝሰገረ እቲ ውድብ እቲ ሕጂ መሪሑ ዘሎ መሪሕነት ማለት እዩ። ብድሕሪኡ ጠፋእኩም፣ ብፍሊጥ ጠፋእኩም ክበሃል ከሎ ከኣ ኣብ ሻድሻይ ወራር ማለት እዩ፣ እቲ ናይ ምዝላቕ እስከ። ንብረቱ እናጠርነፈ ካብ ህዝቢ እናተፈላለየ ንበረኻ ገፁ ወፊሩ እንደገና ኣብ ታባታት ሳሕል ዓሪዱ ነቲ ኩሉ ቀዝሒ ከዓ ኣብ ዝባኑ እናፅሐ ነቲ ወራራት ካብኡ ኮይኑ ናብ ሸሎ ኣብ ዳግማይ ኣትዩ። ዳግማይ ከዓኒ ናይ ሻድሻይ ወራር ከዓኒ ከምቲ ዝረአናዮ ዓለም ብፍሊት ከተጥፍኣና ተበገሰቶ። ነዚ ከዓኒ ምክንያቱ እቲ ሽግር ፀውር እዩ ዘብለና። ሕጂ እንታይ መሲሉ እኳ ክጠፍኡ ኢኹም፣ ኣብ ቀላይ ክነእትወኩም ኢና፣ ብፍሊት ከነጥፍኣኩም ኢና፣ ብገመድ ሓኒቕና ከነምፅኣኩም ኢና ክበሃል ከሎ ሽዑ ነቲ ሽግርሲ ኮበርታ ዓፂፉ ኣብ እንግድዕኡ ፅበዮ ነይሩ። ንፍሊት ኣብ ዝባኑ ዓይኑን ጥሾ እናበለ ተቐቢልዎ። ሽግር እዩ ዝንባዕሉ። መሃረምቲ ቅንጅሕትስ ክሕራይ ወፊሩሉ። እቲ ናይ ዓለም እንታይ እንታይ መፂእዎ እንታይ እንታይ ይበሃል ነይሩ ኢኻ ሕጂ ትርኢ። ናይ ስነ ኣእምራዊ ምጭናቕ ኣሎ። ነዚኣስ ገጥ ኢሉ ዝሰገረ ሽግር። እታ ወላዲት ከ ደቂ ክእተው በልዮም ኣብ ኣቤቶም ፅባሕ ንግሆ ኣብ ቀላይ ክንእትዎም ኢና፣ ካብ ርእሲ ምድሪ ከነጥፍኦም ኢና ክበሃል ከሎ ከ ታደ ከ ገጥ በሉ ደቅና እናበለ ከዓ ምስ ደቆም ኮይኖም ማለት እዩ። እዚ ንባዕሉ ኣብቲ ናይ ቃልስና ፅንዓት እዩ። ደሓን ናፅነት ፀሓይና በሪቓ። ትማል ትማል ወራር ክመፅእ ከሎ እንታይ እንታይ ይመፅእና? ሳልሳይ ወራር ሲ ኣብዚኣ ኢና ሕጂ ክንርኢ። ሳልሳይ ወራር በረንቱ በፂሑ ክበሃል ከሎ፣ ዓዲ በጊዖ በፂሑ ክበሃል ከሎ ኣብ ስታድየም ናይ ኣስመራ ኣለና ተባሂሉ ኣብዛ ሰዓት እዚኣ ደም ጀጋኑ ፈሰሱ ኣሎ ኢሉ ወዳእኹም። እዚኣ ናይ ባዕላ እንታይ እያ መሲሉ እኳ ሽግር ነዚ ከመይ ገይሩ እዩ ሰጊርዎ እቲ ህዝቢ ርአ ሕጂ ደም ደቃ እናፈሰሰ ኣለና ከዓ ኢሉ ናይ ባዕላ ህዝባ ኢሳያስ እንታይ ገይሩ ወዳእኹም? ኢሳያስ ኢና ክንብሎ ከም ልምዲ ወዳእኹም እንታይ ገይሩ ብቲ ሰዓት እቲ ህደም ንስኻ ህደም ንዓኻ ፀሊኦም እዮም ኩናት ዝገብሩልና ዘለዉ። እዛ ሰዓት እዚኣ ኣብ 23 ኣብ 22 ጉንበት እዩ ተባሂልዋ ወዲ ኣፈወርቂ። ዝኾነ ኣብኡ ዝነበረ ኣብቲ ግንባር ፈልጣ እዩ። ኤነት እዮም እቶም ጀጀውቲ ሸየጥቲ ሃገር እዮም ከምኡ ኢሎም ኣብዛ ሰዓት እዚኣ ዝኾነ ሰብ ክፈልጦ ወተሃደራዊ ተኸዲኑ እዩ በረንቱ ወሪዱ። ንዕኡ ተሓፅፈ እዩ ነፋሪት ኣብ በረንቱ ንዕኡ ክትቀትል እያ ደርብያቶ ብጅራፍ ገይሩ ዋላ ኣብ ሆቴል ኣስመራ። ነዚ ዝፀውር ሓላፊ ነዚ ዝፀውር ጅግና እዩ ዘለና። ኣብ 85 ናይ በረንቱ ኣብ በዓል ማይላ እዚ ኩሉ ምዝላቕ ናይ በረንቱ በዓል ውጩ ኣብ ብስክሊትና ይድሓር ዶኮሜንትና በቲኣ ተኸዱ ፀላእ መፆም በቲኣ ተኸዱ በቲ ዓቕሉ ፀቢቦም ብናይ ሰበር ክወፁ ከለዉ ሪኢኻ ብሰበር መንጎ ሓጋዝ ይርአ እዩ ሕጂ ፀላእ በትን በትን ተባዕን ትክን መውፅእ ነይስእን ክልተ ቅነ ብእግሮም ክጓዓዙ ከለዉ ሪኢኻ መዓነጦም ብቁስልን ብገለን ከም ገጫ ክስታይ ገጭቶ እናበሉ ዕጥቆም ካብ መዓንጦም ከይተፈትሐ ነዚ በኪቶሞ። ወዲ ትኹል ሽዑ ዝደረፈልና ሽዑ ዝደረፈሉ ንህዝባዊ ግንባር መፍትሒ ብኢድካ ተጨቢጥካ ኢሉ ዝደረፎ ሽዑ ብዚ ሰዓት እዚ 85 ትማል ኣምፂእካያ ነርካ እዛ ደርፊ እዚኣ። ብድሕሪ እዚ ናይ ትማል ዝነበረ ናይ እገዳ በቲኣ ብጅቡቲ ገይሮም መፂኦምና። በዚኣ ናይ ሶማል እገዳ ናይ ሸባብ ሕግዙ ኢሎምና። እንደገና ሰብኣዊ መሰል ኣምፂልና። እንታይ ኮይና ዘለቕ መለቕ ዘይበልና? ንሕና ብምንታይ ከም ተፈተና ህዝቢ ኤርትራ ሕጂ ሕፅር ሕፅር ከነብሎ ስለ ዝደለየና ኢና። ምክንያቱ ቁንጭል ካብቲ ቁንጭል ነብሎ ዘለና ሄኖክ። ምክንያቱ ገፊሕ ኣርእስቲ እዩ። ንህዝቢ ኤርትራ ጥራይ ዝውክል እዚ ርእስቲ እዚ ከማን ንኻልኦት ኣይውክልን እዩ። ገሊአን ሓንቲ ድሕሪ ግንባር እየን ዘረጥረጥ ኢለን እየን ኣብ ካልአን ገፀን ዝኸዳ። ንሕና ግን በቲ መሪር ስለ ተፈተና ርኢኻ ካብቲ ሰላም ንራህዋ ንሕና ሽግር ኢና ህና ለሚድና ንሱ ኢና ህና ሕላገትና። ኣብ ሓንቲ ንሰምር፣ ኣብ ሓንቲ ንምሕል፣ ብሓደ ንምካሕ ንሕና ከዓ ንብል። ስውእና ተሰኪምና ርኢኻ ስውእ ኣብ ዝረኸብካ ቅብር ኣቢልካ ምኸድካ ኣብ ድሕሪ ፀላኢ ከይወድቕ ምእንቲ ስውእካ ተሰኪምካ ኣብ ዝበፃሕካዮ ቦታ ከይድካ ከም ስውእካ ትቐብሮ። ንባዕሉ እዚ እንታይ መሲሉ እኳ ሽግር ጤርካ ትኸይድ ኣለኻ። ከም ፈትሊ ተፈቲንካ እዚ ንባዕሉ እዚ ናይ ኮማንዶና ርኢኻ ፈተና እዩ ንሱ። መሪር እዩ እሱ። ኣብ ኣስመራ ኮይኑ ውሽጢ ፀላእ ኮይኑ ክሰርሕ ከሎ መሪር እዩ። ንሕና ተገድሰና ናይ ዓድና ጥራሕ ስለ ዝኾንና ኢና ንዛረብ ዘለና። ዓለም ከዓኒ ነዚ ክትረኽቦ ከምቲ ንስኻ ትብሎ 300 ዓመት ከይደን ከምዚ ናህና ኣይመፃን እየን፣ ኣየርክባናን እየን፣ ኣይከማናን እየን። ንሕና ንፅጋብ ዘይኮነ እንታይ ይበሃል መሲሉ እኳ ኣይኮን ዶ ንጥሜት ንፅጋብ እኳ ክእሎ ይበሃል። ፅጋብ ስለ ዘይከኣል እዩ። ጥሜት ግን ሓውኻ ወዲ ሓወቦኻ እዩ። ቅጫ ፈትፊትና ሓምሊ ሓምሊ ዘቢቕና ንበልዕ ህዝቢ ኤርትራ እንተረኸብና ሆይ ሆይ ኣይንብልን ኢና። ትማል ትማል ታሪክ ኣለና። ባድመ ኣብኦም ከይበፅሐት ከላ ዓጋመ ናህና በፂሓ ኢሎም ዳንኬራ ክገብሩ ከለዉ ኣባና በፂሓ ከላ እንዳፈለጥና ኣስቂጥና። መግለፂ ምስ ተዋሃበ ህዝቢ ኤርትራ ባድመ ባና በፂሓ ኢሉ ኣይዓንደረን። ስለምንታይ መሲልካ? ጀጋኑ ቀቢሩሉ፣ ጀጋኑ ወዲቖምሉ። ናይ ዳንኬራ ኣይኮናን ንሕና። ንሕና ናይ ፅንዓት፣ ንሕና ናይ ጅግንነት፣ ንሕና ሰብ መትከል፣ ንሕና ርእሰ ምትእምማን ሒዝና ንኸይድ ጀጋኑ። ብሽግር፣ ብሓዊ፣ ብኻኺታ፣ ብጥሜት፣ ብመሪር ዝሓለፍና ስለ ዝኾንና ነዚ ንምክሓሉ ንሕና እናበልና ከዓ ንኸደሉ እዩ። ሕጂ እቲ ርእስቲ ነዊሕ ስለ ዝኾነ ካብትን ካብትን እየ ተኺብየ ዘለኹ። ሄኖክ ንኻልእ ምንቲ ዕድል ክህቦም፣ እንተደጊምካ ካልእ መዓልቲ ከም ካልእ እናገበርና ነምፅኦ እምበር እከሎ። Thank you ጓል ቀሺ፣ ኣዝየ የመስግነኪ። ኣነ እውን ብስመይ ብስም መደብ ደቂ ሓደ ልቢ የቐንየለይ። ኣኔለና ከዓ። ኦኬ። ኦኬ። ፍስሃ ኢስሓቅ። ሃሎ ፊሽ። መርሓባ ፊሽ፣ ከመይ ምሳኻ? ሰላም ሰላም፣ ከመይ ምሲኹም? ኩሉ ሰላም እዩ፣ ሰላም ሰላም። ብወገንካ? እግዚኣብሔር ይመስገን ብጣዕሚ ጽቡቕ። ነዞም ሃገራውያን ደቂ ሓደ ልቢ እስከ ካብ ታሕቲ ክሳዕ ላዕሊ ሰላም በለለይ፣ ናይ ልቢ ሰላምታ። ሰላምታ ጣዕሚ ኣለዉ። ኦኬ፣ ከዛ ርእሲ እኳ ኣገዳሲት እያ፣ ግን ንኩሉ ትብልዎ ስለ ዘሎ እዞም ዓበይትን ዋዕሮታትን መምሃራን፣ ኣነ ግን ቁሩብ ንእሽተይ ሕንጽጽ ሕንጽጽ እንዳበልኩ ኣላ እሞ ንዓ ገለ ክብለካ። ሕራይ፣ ወልካም። ኦኬ፣ እሺ። ሳእኒ ጸጋም መልክዕ ዶ ይህቦ ንየማን ትብል ኣርእስቲ እያ። ኦኬ። ሳእኒ ጸጋም መልክዕ ዶ ይህቦ ንየማን፣ ወዮ ሳእኒ ጸጋም የማን መኣስ እዩ ዝመልክዐ፣ ከምኡ እውን ናይ የማን ናብ ጸጋም ዘይነስአ። ከምኡ እዩ መዓል እከይ፣ እንትርፎ ሕማቕ ዘይደሊ ጽቡቐይ፣ ግን ኣይጎድኣንን ኩሉ ዝሓሰቦ፣ በለ ንጽቡቕ ዓቢ ክንዲ ጎቦ። መብልዒኻ እንድዩ ኣንታ መዓል ሓቦ፣ በቲ ዕሱብ ከይውደልድል ጎንድቦ፣ በቲ ዕሱብ ከይውደልድል ጎንድቦ። እቲ ዝእዝዝ ናይ ጸጋም መንገዲ፣ ዓይንኻ ፍትሓዮ ዘይበልካዮ እምቢ፣ ምስኡ ኣለኻ ጽባሕ ኣብቲ ወራር ናዕቢ፣ ነብስኻ ትሓጸብ ዘይትለብስ ጋቢ፣ ንህዝብኻ ሕለ ንሃገርካ የዕቢ፣ ኩልኻ ንሃገር ከምቲ ጻዕራም ንህቢ፣ ሓደ እንተ ኣኽፍኤ ብዝሓሉ ትሕንዚ፣ ሽዑ ክርድኦ ሓድነት ናይ ህዝቢ፣ ሽዑ ክርድኦ ሓድነት ናይ ህዝቢ። ብሓሳብ ተደንበር ኣይተጉድል ኣእምሮ፣ ብሃውሪ ትስዕስዕ ዘርጠብጠብ ከበሮ፣ ስብራ እስከ ግበር ወዲ ሓራስ ዋዕሮ፣ ትርጉሙ ንገሮ ኣይትተደንበሮ፣ ትርጉሙ ንገሮ ኣይትተደንበሮ። ሓደ ነይርካ ሓደ ተወሲኹ፣ ሓደ ተደንቢሩ ሓደ ተጎዲሉ፣ ሓደ ነይርካ እንተ ደኣ ኣጥፊእካ ካብ ኩሉ ተሪፍካ፣ እንታይ ምዃኑ ናብዚ ይኣኽለካ፣ እንታይ ምዃኑ ናብዚ ይኣኽለካ። ኣብ ክንዲ ንፍቕሪ ብኹሉ መንገዲ ንድሕሪት ትጎትት ህዝቢ ንኸይዓቢ፣ ሓሳብካ ቀይሮ ተመለስ ናብ ህዝቢ፣ ሎምስ ይኣኽለካ ቁሩብ ልቢ የዕቢ፣ ሎምስ ይኣኽለካ ቁሩብ ልቢ የዕቢ። ጌጋ እንተ ደኣ ኣሎ ብልክዕ ትኣምነሉ፣ ምስ ህዝብኻ ኮይንካ ፍትሒ ኣናድየሉ። ጌጋ እንተ ደኣ ኣሎ ልክዕ ትኣምነሉ፣ ምስ ህዝብኻ ኮይንካ ፍታሕ ኣናድየሉ። ሓሶታት ኣይትንዛሕ መፍቶ ጓሓላሉ፣ ሓሶታት ኣይትንዛሕ መፍቶ ጓሓላሉ። ነቲ ዘሎ ጌጋ ብንቕሓት ሰዓሮ፣ የግዳ ኣስተውዕል እቲ እትገብሮ፣ ምስ ጸላኢኻ ኣይትህረም ከበሮ፣ ንህዝብኻ ልቡ ኣይትስበሮ፣ ሓሶታት በዚሑ ኩሉ ኮይኑ ዜሮ፣ ሓሶታት በዚሑ ኩሉ ኮይኑ ዜሮ፣ ተጋግየ ኢልካ ንህዝቢ ንገሮ፣ ተጋግየ ኢልካ ንህዝቢ ንገሮ። ዓወት ንሓፋሽ ወትሩ። የቐንየልና፣ ኣዚና ነመስግነካ ኢስሃቅ። የቐንየልና ፊሽ። Thank you። ናይ በዓል ሓንቲ በትሪ መስመር ይኣብየና ኣሎ። ሕጂ ናይ መወዳእታ ሓንቲ ክፍትነላ እየ። ሄሎ። ሕጂ ኸ ትሰምዕኒ ኣለኺ? እወ፣ ሰምዓካ ኣለኹ። ብዘይ ምድግጋም ቀጽል በሊ። ኣራይ ግርም። ናይ ብሓቂ ጽብቕቲ ኣርእስቲ እያ፣ እዛ ርእሲ ዘምጻእካያ በዓል ሓደ በትሪ ግን ኩሉ ተባሂሉ እዩ፣ ብዙሕ ዝብሎ ነገራት የብለይ። ንሕና ካብቲ ሕሉፍ ታሪኽና ጥራይ ኢና ክንመሃር ዘለና ማለት እዩ። መጀመርያ ካብቲ መጀመርያ ኣበጋግሳ ናይ ብረታዊ ቃልስና ኹን ድሕሪኡ ዝሰዓበ ይኹን ምምስራት ህዝባዊ ግንባር ይኹን ከመይ ኢልና መፂእና፣ ኣብ ምንታይ ደረጃ ከበፂሕና ኣለና፣ ነዚ ኩሉ ተፃብኦታት ናይ ዓለም ዘጋጠመና ስዒርና ኢና ኣብዚ በፂሕና ዘለና። ንሕናስ እንታይ እሞ ሒዝና ወፂእና ንሜዳ? እንታይ ሒዝና ከተመሊስና ድሕሪ ናፅነት ድሕር ኢልካስ እቲ ታሪክ ምድግጋም ከይከውን ከይደጋግም ተባሂሉ ስለ ዝኾነ ብዙሕ ዝብሎ ነገራት ግን የብለይን። ኣብ ዓለም ኩሉ ግዜ ንዓኻ ተወፃፅኣካ ንስኻ መሲልካ ጥራይ ክትከይድ ኣለካ። ከም ሃገርን ከም ህዝብን ማለት እዩ። ከምዛ ንሓና ከም ህዝቢ ኤርትራ፣ ህዝቢ ኤርትራስ ንሕና ንነብስና ኢና ንመስል፣ ንዓና ኢና ንመስል፣ ንገዛእ ርእስና ስለ ንመስል ከዓ እነና ሕጂ ኣብ ቀርኒ ኣፍሪቃ ብርቂ ኮይንና ወፂእና ኣለና። ደለይቲ ሰላም፣ ደለይቲ ፍቕሪ፣ ደለይቲ ስኒት፣ ደለይቲ ምዕባለ፣ እንታይ እሞ ኩሉ ፀፅቡቁ ጥራይ ኢና ንደሊ። ኤርትራውያን እውን ኣነ እንተበልኩ ዝተጋነነ ኣይኮነን። ምክንያቱ ደለይቲ ፅቡቅ ስለ ዝኾንና ኢና ንሕና ብዙሕ ሕድገታት ንገብር ወይ ተገሪህና እውን ንፀላእትና ተሓዋዊስና ብሓንሳብ ንነብር። ግን ካብ ክፉእ ኣተሓሳስባ ዘይኮነሲ ኣብቲ ሰናይ ተግባራት ናይ ኤርትራዊ ባህሊ ዝማዕበለ ማለት እዩ። እዚ ከዓ ኣብቲ ውሽጢ ናትና ኣንትሮፖሎጂ ዘሎ ሓይልን ፅንዓትን እዩ። ንዓለም ክትስዕራ እንድሕር ኮይንካ ንስኻ ጥራይ ክትመስል እዩ ዘለካ። ኣብ ዝኾነ ይኹን ቦታ ሃሉ ብዘይገድስ ዕወት እንድሕር ኮይንካ ማለት እዩ። እንተዘይኮይኑ ደድሕሪ ኣድጊ ዝኸደስ ጥራጥ ኣድጊ ለመደ ኢሎሞ። ደድሕሪ ዝተገብረ ነገራት ትገብርን ትደግምን እንድሕር ኮይንካ እውን ንዓኻ እውን ክዕውተካ ፈፂሙ ስለ ዘይክእል እታ ኩሉ ግዜ ንነብስኻ መሲልካ ምኻድ ትመስልዋ የላን። ካብ ውልቀ ሰባት ጀሚርና ድሕሪ ንሕና ኩልና ነንነብስና መሲልና ንድሕር ክንከይድ ክኢልና ንምሉእ ህዝቢ ኤርትራ እውን ከም ነብስና መሲልና ኢና ንውክሎ። እሞ ደጋግም ኣይደልን እየ ተባሂሉ ስለ ዝኾነ ቀዲሞምኒ ስለ ዝኾኑ እቶም ካልኦት ንዝሃብካኒ ዕድል ግን የቐንየለይ። እዛ ናይ መስመር ጉዳይ ግን ሃሰው በለለይ ኢልካ ገለ ረኺቦም ንኸይህልው እዞም መን ኢና ክንብሎም እንድዒ ንስኻ ትፈልጦም ዝያዳይ። ክብረት ሃበለይ። Thank you. Thank you. ኣነ እውን ኣዝየ የመስግነኪ በዓል ሓንቲ በትሪ፣ የቐንየለይ ኣነ እውን። Thank you. ሓራይ። ሓራይ። ሄሎ። ከመይ ውዒልካ? እግዚኣብሔር ይመስገን። ከመይ ውዒልኪ ሊያ? እግዚኣብሔር ይመስገን፣ ጽቡቕ ኣለና። ጽቡቕ። ከመይ ኣምሲኺ? ሕራይ፣ እንታይ መብርሂ ትህብና ኣብዛ ኣርእስትና? ያ፣ እዚኣ ኣርእስቲ እባ ድገመለይ። ቁሩብ ኣንቢበያ፣ ግን ዝያዳ እስከ ድገመለይ። ዓለም ዋላ ክንዲ መርፍእ ተጸበበትካ፣ ፈትሊ ኮይንካ ሕለፋ። ያ፣ ኩሉ ግዜ ሲ፣ ማለት ሲ፣ እንድሕር ደኣ በርቲዕካ ሰሪሕካ ትዕወት ኢኻ። እንድሕር ደኣኒ ንሕና ከምዚ ሓፍትና ክትብሎ ዝጸንሐት ማለት እየ፣ እንድሕር ደኣኒ ብመገድና ከድና ክዕውተና ይኽእል እዩ ኢልና ተኣማሚንና እሞ ብብርታዐ ሰሪሕና ኩሉ ግዜ ክንዕወት ንኽእል ኢና። ከምዚ ናይ በዓል ኤርትራ ኣብ በይና ኮይና ተቓሊሳ ባዕላ እያ ኣለኹ ኣቢላ ማለት እየ። ስለዚ ምስ ሰሪሕካ ምስ ትበጽሖ ዝኾነ ነገር ድማ ህላውነትካ ተፍልጥ፣ ብመንፈዓትካ ዝበጻሕካዮ ነገር ድሕሪኡ ከዓ ኩለን ፈሊጠናኻ ከዓ ደድሕሬኻ ይጎያ እሞ ጸብለልትነት ናትካ ከዓ ይረአ። ስለዚ ኩሉ ግዜ ንጻዕርኻን ንስራሕካን ነቲ ዘዕውተካ ዕላማ እንድሕር ኣብ ሓደ መገዲ ክበጽሖ ኢልካ ዕላማ ጌርካ ፕላን ጌርካ ኣውጺኻ ሓንጺጽካ ዘይብጻሕ ነገር የለን። ዝዕንቅፈካ ነገር ዋላ ሓንቲ ትመጽእ፣ ዋላ ክዕንቅፈካ ዝመጽእ ሰብሲ ንዕኡ ክስታይ ክትገብሮ ትስዕሮ ስለ ዝኾንካ፣ ምክንያቱ ንዕላማኻ ነቲ ጎል ናትካ ክትወቅዕ ትፅዕሮ ዘለኻ ዕላማ ሓደ መዓልቲ እንዳወደቅካ እንዳደየብካ እንዳ የማን ፀጋም እንዳኸድካ ድዩ፣ ሓደ መዓልቲ ግን ትኽክልካ እንድሕር ኬድካ ንኩሉ እንዳኣለፈ ኣብቲ ዝብፃሕ ክትበፅሕ ስለ ትኽእል፣ ነትበፅሖ ዕላማስ በርቲዕካ እንድሕር ተቃሊስካስ ዝመፀ ተመፀ ስኒ ከውድቐካ ዝኽእል ሓይሊ ስለ ዘየለ፣ ሕጂ እውን እቲ ፀቢብ ሓሊፍና ኢና እሞኒ ነዚ ርሂው ዘሎ ዝመፅእ ዘሎ ነገር ብዝኾነ ነገር ከይተደናገርና ካብዚ ዝበለፀ እውን ክንርኢ ምዃንናስ እታ ዓድና ሲ ተርእየና ኣላ ኣነ ማለት እዩ። እሞኒ እዚ ዝሃብካኒ ብጣዕሚ የቐንየለይ። ሕራይ ኣዝየ ኣየመስግነኪ ሌላ፣ ኣነ እውን የቐንየለይ። ቴንክ ዩ። ሕራይ እምበኣር መደብና መደብ ደቂ ሓደ ልቢ፣ እዛ ኣርእስቲ ኣዝዩ ኣገዳሲ ሃናፂት እያ ስለ ዝበልኩማ ካልኣይ ክፋል ክንገብረላ ኢና። እቲ ግዜ እውን ኣኺሉ ስለ ዝኾነ ሓቅኹም ኢኹም። ንእሽተይ ኣርእስቲ ኣይኮነን፣ ሰፊሕ ኣርእስቲ እዩ። ምክንያቱ እዛ ንነብረላ ዓለም ኩሉ ዋላ ምስ ፖለቲካዊ ሳይንስ ይኹን ማሕበራዊ ህይወት ይኹን እንተሪእናዮ ኩሉ ግዜ ሰብ ዓለም ክትፀብብ ከላ ከም ፈትሊ ኮይኑ ክሓልፍ እንተዘይፈቲኑ ክሓልፍ ኣይክእልን እዩ። ስለዚ ናይ ሎሚ ምሸት ኣርእስትና ቀዳማይ ክፋል በዚ ዛዚምና ካልኣይ ክፋል ኣብ ዝመፅእ ዘሎ የራኽበና ክንብል ኢና። ስለዚ መደብና መደብ ደቂ ሓደ ልቢ፣ ኣነ እውን ትትንክፎ ነገር የለን፣ ምክንያቱ ካልኣይ ክፋል ስለ ዘሎ ኣብቲ ዝመፅእ ዘሎ ካልኣይ ክፋል እዩ ከራኽበና። ስለዚ ሓንቲ ሙዚቃ ግብር ኣቢለ ኣትሕት ኣቢለ ከፋንወኩም እየ። ኣብ ምስዕሳዕ ግን ኣይትሕመቑ፣ ምክንያቱ ዛሕልታት ተርኢ ኣለኹም፣ ሳዕስዒት ገለመለ ብፍላይ ደቂ ኣንስትዮ ሲ ዜሮ። ሕራይ ደበሳይ ስዩም፣ ከመይ ኣምሲኻ? መርሓባ ሄኖኮም። ደሓን። ኣብኣ ከለኹ እንዳቐፀልኩ ናይ ሓንቲ ደር ኣላ እዚኣ። ወልካም። ያ፣ ቴንክስ ያ። ቀፅል። እንታይ መስለካ፣ ሓንሳብ ክቕፅል እየ ክሕዘኩም እየ ቁሩብ ትለይ እንዳበልኩ፣ እንታይ እየ ክብለካ መስለካ፣ እቲ ዝበሃል ብዛዕባ ባሸጉጥ፣ ብዛዕባ ናይ ሰውራዊ ቃልስታት ወይ ድማ እቲ ዝሓለፍናዮ ገድላዊ ዕጥቂ እዞም ዓበይቲ ኣሕዋትናን እዘን ወዓሮን እዞም ኣናብስን ከም በዓል ወዲ በርሄ፣ ከም በዓል ራህዊ፣ ኩለን ምስ በዓል ቦዲታ ኩሎም ገልፆም ፀኒሖም እዮም። ኣብኡ ንዓይ ብዙሕ ስታይ የብልን፣ ምክንያቱ እቲ ዝዓበየ እቲ ብሰፊሕን ብገፊሕን ንሶም ገሊፆም ኣለዉ። ኣብ ዝቐፅል እውን ክገልፅዎ ተስፋ ንገብር። ዝያዳ ሰብ ከዓ ንነቕሓሉን ንመሃረሉን ማለት እዩ። ብዝተረፈ ግን ካብኡ ኣብዚ ውልቃዊ ህይወትና ከም ዝብልካዮ ኣሎ እንድዩ፣ ከም ደቂ ሰባት መጠን፣ ልክዕ ከምዚ ኣብ ሓደ ህዝባዊ ግንባር ሲ ኣብቲ መሪር ግዜ፣ ኣብቲ ግዜ ቃልሲ ስኑ ነኺሱ እንተዘይቃለስ ወይ እንተዘይብድህ ነይሩ፣ እቲ እዚ ሕጂ ተረኺቡ ዘሎ ዓወት ወይ ከም ሃገር ወይ ከም ህዝቢ መጠን ክንህሉ እውን ኣይምኽኣልና ነይርና ማለት እዩ። ሳላ እዚ ስኒ መንከስቲ ግን ክዕወትሉ ክኢሎም ማለት እዩ። ሕጂ ከዓ እዚ ኣብዚ ንሕና እውን ኣብዚ ውልቃዊ ህይወትና ንዕበ ንንኣስ ኩላህና በብሓደ ኣብቲ መጨረሻ ናይቲ ትነፅ መብራህቲ ከጓንፍ ከም ዝኽእል፣ እዛ ፀሓይ ሎሚ ዓሪባ ፅባሕ ክትበርቕ ከም ትኽእል ኣብኡ ክንኣምን እንተ ደኣ ክኢልና፣ ነቲ ኩሉ ፀገማት በዲህና ክንሰግሮ ከም እንኽእል ክንኣምን ክንክእል ኣለና እሞ፣ ወቲ ስኒ ምንካስ ከዓ ልክዕ ከምቲ ናይ ቃልሲ ህዝባዊ ግንባር ጌርና እንተሪእናዮ ወይ ቃልሲ ህዝቢ ኤርትራ ሲ ክዕውተና ይኽእል ይብል። ቁሩብ ኣብ ስራሕ ስለ ዘለኹ እንታይ ሽሙ ገይረኩም ዘለኹ፣ ዋላ እውን ፅቡቅ ገይረ ግን ብዝኾነ ኮይኑ፣ ደቂ ሰባት ልክዕ ከምቲ ቀይሕ ባሕሪ ንክቆፃፀሩ ክብሉ ኣብዚ ኩሉ ሓሸውየ ዘእተውና፣ ስሱዓት ኢና ደቂ ሰባት ብተፈጥሮና። ናይ ግዝያዊ ውልቂ ረብሓና ወይ ናይ ውልቂ ባህታና ሸውሃትና ንክንዕግብ ክንብል ንደቂ ሰባት ኣብ ዘየድሊ ሓሸውየ መወዳእታ ዘይብሉ ካልእ ስቅያት እውን ንቆርኖም ኢና ወይ ቆሪኖምና እንድዮም መቸም እዞም ምዕራባውያን ሃገራት ዘየድሊ ምስ ኢትዮጵያ፣ ያ፣ ኣይደጉም፣ ማሽን እንዲኩም ረፍንካ ኣይደጉም። ቆሪኖምና እንድዮም ምስ ኢትዮጵያ። ሕጂ እዚ ኩሉ ዝሓለፈ፣ እዚ ኩሉ መስዋእትን፣ እዚ ኩሉ ደምን ዝፈሰሰን መስዋእቲ ከፈለን ከዓ ብሰንኪ ናይ ከምኡ እዩ። ዋላ ብውልቃዊ ህይወትና እውን ልክዕ ከምኡ ኣሎ። ኣብ ክንዲ ድሌታት ደቂ ሰባት ንዕበ ንንኣስ ጽን ኢልካ ትሰምዖም፣ ሙቐስ ጌርካ ሃንድል ክትገብሮ ወይ ሃንድል ክትገብሮ ተጠንቂቕካ ክትሕዞ ዝግብኣካ፣ ብድሌት ናትካ ጥራይ፣ ናይ ሓንቲ መዓልቲ ድሌትካ ወይ ሸውሃትካ ወይ ሕልምኻ ንኸተዕግብ ክትብልሲ፣ እቲ ናይ ዘለኣለም መጻኢኦም ወይ ናይ ዘለኣለም ሕልምታቶም እውን ተብልነሎም ወይ ተቕሕመሎም ማለት እዩ። ስለዚ እዚ ከዓ ዘይወፅእ ስምብራት ናይ ስነ ኣእምሮ ወይ ዘይወፅእ ስምብራት ናይ ልቢ ክንገድፈሎም ስለ ንኽእል ሓደ ኣብነት ናቱ እዚ ሕሉፍ ቃልስና ዝመስከሮ እንጂ ኣብ ውልቃዊ ህይወትና እውን ከምኡ ከም ዘጓንፈልና ነዚ ክንጥንቀቕ ከም ዘለና ዝዓበየና ዝነኣስና። እተን ክልተ ኣብነት ግን ኣብ መጨረሻ ክትኣቱ ከለካ እቲ ቱነል ፀልማት እዩ፣ ክትወፅእ ከለካ ግን ብርሃን ከም ዘለዎ፣ ግን እታ ፀላም ናይ 1 ኪሎ ሜትር ገለ ግን ወይ 10 ስንኻ ነኺስካ ተፀሚምካ ክትሓልፈን ክትክእል ኣለካ። ካብኡ ናብኡ እውን እዛ ፀሓይ ሎሚ ተዓርብ እሞ ፅባሕ ክትወፅእ ከም ምዃና ነቲ ፀላም ነቲ ፅልግልግ ግን ከብድኻ ገጥ ኣቢልካ ስንኻ ነኺስካ ክትሓልፎ እንተዘይክኢልካ ኣብኡ ዘርባዕባዕ እንተደኣ ኢልካ ዳርጋ መስሓቂ ወይ መፍቶ ናይቶም ኣዛብእ መሰል ደቂ ሰባት ፈተውትኻ ኩኑ ዋላ ፀላእትኻ መቕርብካ ኩኑ ዋላ ርሑቓት ብዘየግድስ ይዕበይ ይንኣሱ ስድራኻ ኩኑ ዋላ ጓኖት ዳርጋ መፍቶ ናቶም ትኸውን። ነታ ናይ ሓንቲ መዓልቲ ሓጎስ ወይ ዕግበት ናቶም ክትብል መፃኢኻ ተቆመሉ እዩ እሞ ልክዕ ምስኡ ትእስስር ኣቢልና ነዚ ኣብ ቀፃሊ ግዜኻ ብዝያዳ ነብሎ። ግን እንታይ ክብል ደልየ ንዕበ ንኣስ ኣብዚ መደብ ዘለና ንባዕልና ሕጂ ክንመሃረሉ ክንክእል ከም ዘለና እታ ስኒ ምንካስ ኣብኣ ክንፀንዕ ከም ዘለና ክንብደ ከም ዘለና ጥራሕ ዝብል ንሎሚ ኣይተሓዝሎ ይቕሬታ ኣብ መንጎ ስራሕ ስለ ዘለኹ እምበር ዝያዳ ምበልኩ። ግን የመስግነካ ከዓ እቲ ኣብ መጨረሻ ዕድል ምሃብካ ብጣዕሚ የመስግነካ ሄኖክ። ግን ስኒ ንንከስ ኩልና ዝዓበየና ዝነኣስና ጥራይ ዝብል ካብታ ህፃን ቆልዓ ውላድና ካብቶም ዝዓበየና ኣረገውትና ጥራይ ክብል ዝኽእል። እዚኣ ከም ሓንቲ ኣብነት ንዓና ኣብዚ መደብ ዘለና እያ። የቐንየለይ ብሩኽ ምሸት ግበሮ። Thank you። የቐንየለይ ደቢሽ። መርሓባ። ሕራይ እምበኣር መደብና መደብ ደቂ ሓደ ልቢ ግዜ እውን ከይድ ስለ ዘሎ እቲ ሙዚቃ እውን ብዙሕ ኣገዳስነት የብሉን። ምክንያቱ እንድሕር ግዜ ከይዱ ምስ ከባቢና ንምቁፅፃር እውን እቲ ሙዚቃ ኣይክበኩም ዕድል ማለት እዩ። ራእይ እምበኣር ከምቲ ሎም ምሸት ዘምሰናዮ ካልኣይ ክፋል ብካልእ በዛ ርእስቲ እዚኣ የራኽበና። ኩሉ ግዜ ከምቲ መደብና ክንዓፁ ከለና ንብሎ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና እውን ምናስ ሰማእታትና ስለ ዝኾኑ ንዖም እውን ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሰሰናዩ ልዋም ለይቲ።